ሎሚ ዓመት ብዘሎ ጽቡቕ ዝርግሐ ዘለዎ ሰናይ ክራማት ዘራእቲ ዞባ ጋሽ ባርካ ኣብ ጽቡቕ ደረጃ ከም ዘሎ ይግለጽ ኣሎ። ወኪል ኤሪና ኣብቲ ዞባ ኣካል መብራህቱ ንዘዳለዎ ጸብጻብ ሓየሎም በረቐ ከቕርቦ እዩ። ኣብ ኩሉ ከባቢታት ዞባ ጋሽ ባርካ ብዝቕጽል ዘሎ ጽቡቕ ዓቐንን ዝኑቕ ዝርግሐን ዘሎ ዝናብ፣ ዘራእቲ ናይቲ ዞባ ኣብ ጽቡቕ ደረጃ ከም ዘሎ ኣብ ጨንፈር ሚኒስትሪ ሕርሻ ሓላፊ ጨንፈር ልምዓት ቦቕሊ ኣቶ ኣቡበከር ዑስማን ንኤሪና ኣብ ዝሃቦ ሓበሬታ ገሊጹ። ሓረስቶት ኣቐዲሞም ኣብ ምዕቃብ ማይን ሓመድን ኣድማዒ ስራሕ ከም ዝዓሙ፣ ምስ ምጅማር ዝናብ ድማ ግዜ ከይወሰዱ ብያታዊ ኣገባብን ትራክተራትን ኣድማዒ ናይ ማሕረስ ንጥፈታት ከም ዘሰላሰሉ ዝጠቐሰ ኣቶ ኣቡበከር፣ ብዝተኻየደ ጻዕሪ ድማ ካብቲ ክሕረስ ተወጢኑ ዝነበረ 240,000 ሄክታር፣ እቲ 220,000 ተሓሪሱን ተዘሪኡን ኣብ ደረጃ ምምዓግ፣ ምውላድን ምፍራይን ከም ዝበጽሐ ገሊጹ። እቲ ተዘሪኡ ዘሎ መብዛሕትኡ መሸላን ቡልቱግን ብመጠኑ ድማ ስምስም ምዃኑ ብምብራህ ድማ፣ ኣብቲ ዞባ ዝናብ ካብ መጀመርያ ወርሒ ሓምለ ብጽቡቕ ይቕጽል ስለ ዘሎ፣ ልዕሊ 90 ሚእታዊት ዘራእቲ ኣብ ጽቡቕ ኩነታት ከም ዘሎ ኣነጺሩ። ኣብ ንኡሳን ዞባታት ሞልቂ፣ ሻምብቆ፣ ባረንቱን ላዕላይ ጋሽን ዘሎ ዘራእቲ ዳርጋ ብምልኡ ኣብ ምሕዛል ፍረ ከም ዝበጽሐ፣ ኣብ ጎልጅ ተሰነይን ሃይኮታን ድማ ኣብ ደረጃ ምፍላይ ብርክን ምምዓጉን በጺሑ እኳ እንተሎ፣ ሙሉእ ብሙሉእ ከተኣማምን ግን ቀጻልነት ዝናብ ከም ዘድልዮ ዝጠቐሰ ኣቶ ኣቡበከር፣ ሓረስቶት ጻዕሮምን ምክትታሎምን ክቕጽሉ ኣዘኻኺሩ። ሓረስቶት ብወገኖም፣ ኣቐዲሞም ሳላ ዝሰላስልዎ ንጥፈታት፣ ኩነታት ዘራእቶም ኣብ ጽቡቕ ከም ዝርከብን ርቡሕ ምህርቲ ክረኽቡ ጻዕርታቶም ቀጻሊ ከም ዘሎን ብምሕባር፣ ኣብ ኣቕርቦት ትራክተራትን ሞያዊ ሕርሻዊ ምኽርን ዝተገብረሎም ደገፍ ኣመስጊኖም። ሓላፊ ጨንፈር ልምዓት ቦቕሊ ዞባ ጋሽ ባርካ ኣቶ ኣቡበከር ዑስማን ኣብ ዝሃቦ ሓበሬታ ድማ፣ ምስ ዘሎ ጥሉል ክራማት ከጋጥም ንዝኽእል ናይ ባልዕን ካልኦት ተጻባእትን ተርእዮ ንምቁጽጻር፣ ከውለላታት ብምክያድ ዘድሊ ክትትል ይግበር ከም ዘሎ፣ እንተኾነ ግን፣ እዚ ብክኢላታት ሕርሻ ዝግበር ምክትታል ንበይኑ እኹል ስለ ዘይኮነ፣ ሓረስቶት ምህርቶም ኣብ ቆፎኦም ክሳብ ዝኣቱ ካብ ግራውቶም ከይፍለዩ፣ ፍሉይ ተርእዮ ኣብ ዝዕዘብሉ ድማ ብቕልጡፍ ኣብ ከባቢኦም ንዝርከብ ቤት ጽሕፈት ሚኒስትሪ ሕርሻ ክሕብሩ ጸዊዑ። ሃማደኤ ካብ 15 ክሳብ 17 መስከረም ሻብዓይ ጉባኤኡ ኣብ ኣስመራ ከቃንዕ እዩ። ነዚ ዓቢ ሃገራዊ መደብ ንምድማቕ ድማ ዝተፈላለየ መሰናድኦታት ይካየድ ኣሎ። ንኤርትራዊ ጸጋታት ባህልን መነባብሮን ከምኡውን ንታሪኽ ኤርትራዊት ጓል ኣንስተይቲ ዘጉልሕ ምርኢት ባዛር ድማ ኣካል ናቱ እዩ። ፍሮይን ፍጹም ዘዳለወቶ ጸብጻብ ይስዕብ። ከም ኣካል ናይቲ ፍትሒ ፍኖትና ማዕርነት ምዕራፍና ኣብ ትሕቲ ዝብል ቴማ፣ ካብ 15 ክሳብ 17 መስከረም ዝካየድ ሻብዓይ ጉባኤ ሃማደኤ ንምድማቕ ዝካየድ ዘሎ መሰናድኦታት፣ ንኤርትራዊ ጸጋታት ባህልን መነባብሮን፣ ከምኡውን ንምስልን ታሪኽን ኤርትራዊት ጓል ኣንስተይቲ ዘጉልሕ ምርኢት ባዛር ክቐርብ ምዃኑ ተፈሊጡ። ኣብ ኣሰናዳኢት ሽማግለ ሻብዓይ ጉባኤ ሃማደኤ ኣደ መንበር ኮሚቴ ባዛር ወይዘሮ ታኻ ተስፋ ሚካኤል ንኤሪና ኣብ ዝሃበቶ ሓበሬታ፣ እቲ ምርኢት ዝተፈላለየ ሞያዊ ስልጠናታት ድሕሪ ምቕሳም፣ ብማሕበር ተጠርኒፈን ብዝነጥፋ ዘለዋ ደቂ ኣንስትዮ ዝተዳለወ ምዃኑን፣ ስርሓት ዑንቂ፣ ካይላ፣ ማእለማ፣ ቅርጻን ቅብኣን ከም ዘጠቓለለን ብምጥቃስ፣ ውጽኢት ናይቲ ደቂ ኣንስትዮ ፍልጠትን ሞያን ዓጢቐን ቁጠባዊ ውሕስነት ንኸረጋግጻ ብማሕበር ዝካየድ ዘሎ ዕማማት ምዃኑ ኣብሪሃ። ኣብ ዝተፈላለየ ዓይነት ሞያ ዝነጥፋ ማለት እዩ። ኣብ ካይላ፣ ዑንቂ፣ ላኻ፣ ከምኡውን ማእለማ ዝነጥፋ ደቂ ኣንስትዮ ብዞባ ደረጃ ዝተጠርነፋ ኣለዋ እየን። እዚኣተን ከም መንእሰያት ዝያዳ ከማን መንእሰያት እየን መብዛሕትአን። እዘን መንእሰያት እዚኣተን ኣብ ዝተፈላለየ ኣጋጣሚታት ተጠርኒፈን ዝተፈላለየ ምርኢት ከዳልዋ ጸኒሐን እየን። እዘን መንእሰያት እዚኣተን ሕጂ እውን ንምድማቕ ነዚ ሻብዓይ ጉባኤ ሃማደኤ ምሉእ ምድላው ገይረን ኣለዋ። ብዝተፈላለየ ዓይነት ኢደ ጥበባዊ ስርሓት፣ ተወሳኺ እውን ናይ ስእልን ናይ ቅርጻን ተደሚርዎ ዝተፈላለየ ንጥፈታት ገይረን ነቲ ጉባኤ ከዓ ዕዉት ንክኸውን ምድላዋተን ኣጻፊፈን ኣለዋ ማለት እዩ። ትሕዝቶ ባዛር ውጽኢት ዝወሃብ ዘሎን ዝጸንሐን ሞያዊ ስልጠናታትን ዝካየድ ውዳበን እዩ ዝበለት ወይዘሮ ተኽኣ፣ ንተፈጥሮኣዊ ጸጋታት ኤርትራን ቱሪዝማዊ ሰሓብነቱን ከምኡውን ሓይሊ ጥርናፈን ዘለዎ ኣድማዕነትን ከንጸባርቕ ትጽቢት ከም ዝግበረሉ ብምሕባር፣ እተን ሞያውያን መበቆላውነትን ዘመናውነቱን ዝሓለወ ተወዳዳሪ ፍርያት ንምቕራብ ምድላዋተን ከም ዘጻፈፋ ኣረዲኣ። ነቲ ናይ ቱሪዝም ሃብቲ ጸጋ ናይዚ ሃገር እዚ እውን ክንጸባረቐሉ ዝኽእል ኩነታት፣ ምስ ናይ ደገ እውን ተወዳዳሪ ብቕዓት ዝውንናሉ ባይታ ንምፍጣር እውን እቲ ማሕበር ጻዕርታት ይሕይል እዩ። ብዓቕሙ እውን ይገብር እዩ። ከምቲ ዝድለ ደረጃ በጺሕና ኣይንብልን። ብዓቕምና ግን ዝተፈላለየ ነገራት እንዳገበርካ እዚ ክመጽእ ከም ዘለዎ ትገብር ኢኻ። እቲ ልዕሊ ኩሉ ግን ኣንፈት ምስ ሃብካየን ንሳተን ዘርእይኦ ጻዕሪ እዩ እቲ ወሳኒ። እሱ ስለ ዝኾነ ከኣ ኣብ ጥርናፊአን ሓይለን ኣተሓሳስበአን እንዳለወጣ መጽየን፣ ዋላ ነቲ ዝሰርሐኦ ስራሕ እውን ብናይ ውሽጢ ወኒ ተደሪኸን ክሰርሐኦ ምብቅዐን ካብቲ መጀመርያን ሕጂ በጺሐንኦ ዘለዋን ቀሊል ኣይኮነን። ልዕሊ ዝኾነ ከኣ መብዛሕትአን መንእሰያት ስለ ዝኾና፣ እዘን መንእሰያት እዚኣተን እውን ብኸምኡ ንሓንጎለን ቀይረን ኣብቲ ናይ ሞያ ናይ ስራሕ ክብሪ ዝህብ ስራሕ ምውፋረን እውን ቀሊል ስለ ዘይኮነ፣ እዚ እቲ ብልጭኡ ነቲ ማሕበር። እዚ ከኣ እቲ ጥርናፈ ሓይሊ ዝገብሮ ነቲ ስራሕ። ከም ውጽኢት ከኣ ንዐአንን ንሃገረንን ኩሉ ሰብ ከኣ ክረብሕ ይኽእል። እቲ ማሕበር ከኣ በቲ ውዳቤኡ ከኣ ክሕበን ይኽእል ማለት እዩ። እዚ ከምዚ ኢሉ እንከሎ፣ ሃማደአ ኣብ ውሽጥን ወጻእን ኣብ ዝርከባ ጨናፍሩ ክሳብ ዝተሓተ መሓውር ከካይዶ ብዝጸንሐ ምርጫታትን ዘተ ኣብ ቅዋም ማሕበርን ብመሰረት ዝተኣከበ ሓሳባትን ርእይቶታትን ክትግበር ብዛዕባ ዝድለ ምምሕያሻትን ለውጥን ዝእምት ንድፊ ኣብ ጉባኤ ክቕርብ ምዃኑ ካብ ሃገራዊ ማሕበር ደቂ ኣንስትዮ ኤርትራ ዝተረኽበ ሓበሬታ የመልክት። ኣብ ከተማ ባጽዕ እትርከብ ካልኣይ ደረጃ ቤት ትምህርቲ ሰምሃር ብምትሕብባር ሚኒስትሪ ትምህርትን ምምሕዳር ሰሜናዊ ቀይሕ ባሕርን ብኣስታት 6 ሚልዮን ናቕፋ ምሉእ ጽገና ተገይሩላ። ርእሰ መምህር እታ ቤት ትምህርቲ መምህር ኣስመሮም ትኩእ ንኤሪና ኣብ ዝሃቦ ሓበሬታ፣ እቲ መስርሕ ጽገና ኣብ ሰለስተ ገጻት ዝተኸፍለ ምንባሩ ብምጥቃስ፣ ዛጊት 80 ሚእታዊት ካብኡ ከም ዝተዛዘመ፣ እቲ ተሪፉ ዘሎ ድማ ኣብ መስርሕ ምምሃርን ምስትምሃርን ዝኾነ ጽልዋ ከም ዘይብሉ ኣረዲኡ። መምህር ኣስመሮም ኣስዒቡ፣ ኣቐዲሙ ናይ ምጽጋን ተበግሶታት ተወሲዱ እኳ እንተነበረ፣ ምስ ስፍሓትን ብዝሒ ክፍልታትን ግን ገዚፍ ወጻኢታት ስለ ዝሓትት ከይተተግበረ ከም ዝጸንሐ፣ በብገጻት ምጽጋን ድማ እቲ ዝሓሸ ኣማራጺ ኮይኑ ከም እተረኽበ ኣብሪሁ። ምጽጋን ናይታ ቤት ትምህርቲ ተምሃሮ ትምህርቶም ብግቡእ ንኽከታተሉ፣ መምህራን ድማ ስርሖም ብኣድማዕነት ንኽዓሙ ምቹእ ሃዋሁ ኣብ ርእሲ ምፍጣሩ፣ ኣብ ግርማ ናይቲ ከባቢ እውን ኣስተዋጽኦ ገይሩ ከም ዘሎ ብምሕባር፣ ቀጽራ ንምልማዕ ብዝወጸ መደብ፣ ሙቐትን ደርቅን ዝጻወር ኣናካርቡ ዝበሃል ዓይነት ፈልሲ ክትከል ጀሚሩ ከም ዘሎ ኣነጺሩ። ርእሰ መምህር ካልኣይ ደረጃ ቤት ትምህርቲ ሰምሃር መምህር ኣስመሮም ትኩእ ኣብ መወዳእታ፣ እታ ብገዚፍ ወጻኢታት ተጸጊና ዘላ ቤት ትምህርቲ ጽቡቕ ኩነታት ንዝነውሐ ዓመታት ንኽተገልግል፣ መላእ ሕብረተሰብ ብሓፈሻ፣ ተምሃሮን መምህራንን ድማ ብፍላይ ኣብ ምዕቃባን ምውቃባን ብንጥፈት ክዋስኡ ተላብዩ። ኣብ 1957 ዝተሃንጸት ካልኣይ ደረጃ ቤት ትምህርቲ ሰምሃር፣ ኣብ 40,000 ትርብዒት ሜትሮ ዝተደኮነት ኮይና፣ መምሃሪ ክፍልታት፣ ቤት ጽሕፈት፣ ቤተ ፈተነ፣ ቤት ንባብ፣ መደቀሲ መምህራን፣ ኣዳራሽን ካልእን ዘጠቓልል ልዕሊ 35 ክፍልታት ኣለዋ። ኣብ ከተማ ሓጋዝ በብእዋኑ ብዝሰላሰሉ ዘለዉ ልምዓታዊ መደባት፣ ትካላት ወሃብቲ ኣገልግሎት ዕቤት የመዝግባ ብምህላወን፣ ኣብ ምምሕያሽ ህይወት ነበርቲ ልዑል ኣስተዋጽኦ ይገብራ ከም ዘለዋ ኣመሓዳሪ እቲ ከተማ ኣቶ ተኽለሃይማኖት ሙሳኤል ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ተኽለሃይማኖት፣ ኣብዘን ዝሓለፋ ኣዋርሕ ሽግር ጽሩይ ዝስተ ማይ ሰብን ጥሪትን ንምፍታሕ ብልዕሊ 11 ሚልዮን ናቕፋ ኣብ ጎርዲኽ ክትህነጽ ዝጸንሐት ዲጋ ልዕሊ ፍርቂ ካብ ስራሓታ እኳ እንተተዛዘመ፣ ንኩነታት ክራማት ኣብ ግምት ብምእታው ንግዚኡ ኣቋሪጻ ከም ዘላ ብምሕባር፣ ኣብታ ከተማ ልዕሊ 1 ኪሎ ሜትር ሻምብቆታት ማይ ከም እተዘርግሐን 54 ቆጸርቲ ማይ ንህዝቢ ከም እተዓደላን ጠቒሱ፣ ነቶም ኣብቲ ከባቢ ዝሰላሰሉ ዘለዉ ልምዓታዊ መደባት ኣብ ምዕዋት ዝነጥፉ ዘለዉ ህዝቢ፣ ህዝባዊ ሰራዊትን ወፋሮ ክረምታዊ ልምዓትን ኣመስጊኑ። ኩሉ ዝካየድ ንጥፈታት ንህዝቢ ዘርብሕን ምዕባለ ከተማ ዘውሕስን ብምዃኑ፣ ብልዑል ሱታፌ ይሰላሰል ከም ዘሎ ዝሓበረት ሓላፊት ቁጠባዊ ልምዓት ከተማ ሓጋዝ ወይዘሮ ትርሓስ ዮሴፍ ብወገና፣ ኣብቲ ከባቢ ዘይነበረ ኣገልግሎታት ንምውዳድ ብመደብ ይስርሓሉ ከም ዘሎ ኣነጺራ። ወይዘሮ ትርሓስ ዮሴፍ ኣስዒባ፣ ኣብ ስራሕ ዝርከባ ትካላት ወሃብቲ ኣገልግሎትን ዕዳጋታትን ኣታዊታት ከተማ ኣብ ምዕባይ ልዑል ኣበርክቶ ይገብራ ምህላወን ብምጥቃስ፣ ኣብዘን ዝሓለፋ ኣዋርሕ ልዕሊ 100 ሓድሽ ፍቓድ ንግዲ ንህዝቢ ከም እተዓደለን ልዕሊ 280 ፍቓድ ንግዲ ከም እተሓደሰን ኣብሪሃ። ኣስታት 370 ዝተፈላለያ ትካላት ወሃብቲ ኣገልግሎትን መሰረታዊ ማሕበራዊ ኣገልግሎታትን ዝተዋደደላ ከተማ ሓጋዝ ልዕሊ 20,000 ነበርቲ ኣለውዋ። ደም ብምልጋስ ህይወት ዜጋታት ንምድሓን ዝካየድ ጻዕሪ ንኽዕወት ንቕሓት ህዝቢ ክብርኽ መሰረታዊ ምዃኑ ኣብ ከተማ ጊንዳዕ ኣብ ዝተዋህበ ኣስተምህሮ ተገሊጹ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ጎስጓስን ሓበሬታን ኣቶ ብርሃነ ኣለም ሰገድ ኣብ ዝሃቦ መብርሂ፣ ንኣገዳስነት ውሑስ ቀረብ ደም ድሕሪ ምግላጽ፣ እቲ መደብ ኣብ ጊንዳዕ ምክያዱ ምስ ህላወ መወከሲ ሆስፒታል ልግሲ ደም ኣገዳስነቱ ልዑል ስለ ዝኾነ ምዃኑ ብምሕባር፣ እቲ ጎስጓስ ኣብ ኩሉ ከባቢታት ብሰፊሑ ክካየድ መደብ ከም ዘሎ ኣብሪሁ። ብዝትካእ ደም ዘይትትካእ ህይወት ምድሓን ካብኡ ዝዓቢ ልግሲ የለን ዝበለ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ፣ ሕብረተሰብ ብሓፈሻ መንእሰያት ድማ ብፍላይ ኣብ ምልጋስ ደም ተሳትፎኦም ክብ ከብሉ ኣዘኻኺሩ። ርእይቶኦም ዝሃቡ ለገስቲ ደም ድሕሪ ምልጋሶም ዘኸተለሎም ሳዕቤን ከም ዘየለ፣ እኳ ደኣ ናይ ሕልና ዕረፍቲ ከም ዝረኸቡ ጠቒሶም፣ ነቲ ሰናይ ተግባር ሕጂ እውን ክቕጽልዎ ምዃኖም ኣረጋጊጾም። ተመሳሳሊ ጎስጓስ ልግሲ ደም ኣብ ናቕፋ ከም እተኻየደ ካብ ጨንፈር ኣሃዱ ሓበሬታን ጎስጓስን ናይቲ ዞባ ዝተረኽበ ሓበሬታ የረድእ።